ሰላም ሰላም፣ ከመይ ትጸንሑ ክቡራትን ፍትዋትን ተኸታተልቲ መደብ ሳባውያን ስፖርት? ሎማዓንቲ እውን ብርክት ዝበሉ ስፖርታውያን ጸብጻባት ሒዝና ተመሊስና ኣለና። ክትከታተልዎም ዝግብኡ ስፖርታዊ ጸብጻባት ኣለዎ። ብፍላይ ናይ ማንቸስተር ዩናይትድን ናይ ሊቨርፑል ደገፍቲ ኣብ ናይ ሎማዓንቲ ምድላውና ብርክት ዝበሉ ንጋንታኹም ዝምልከት ዜናታት ሒዝናልኩም መጺእና ኣለና። ክትከታተልዎም እንዳዓደምና ብርክት ዝበሉ እዋናውን ሓበሬታታት ዘካተተ ዕለታዊ ምድላውና ንኽትከታተልዎ እንዳዓደምና ናብ ዝርዝር ዜናታትና ክንሰግር ሓቢርኩምና ጽንሑ። ኣቐዲምና ትማሊ ዝተኻየዱ ጸዋታታት ጥቆማን ውጽኢት ናባኹም ክነብል። ብፈረንሳይ ሊግ ክንጅምር ከለና ኒስ ኣብ ሜዳኣ ንኣንገርስ ዓዲማ 1-0 ክትስዓር ተላ፣ ኣንክዥሬ 3-1 ንሜትስ ዓዲማ ኣብ ሜዳ ስዒራ ኣላ። ሊሃይቬር 0-0 ምስ ፓሪስ ዝተፈላለየት ከላ፣ ሎሬንት 1-0 ንሊዮን ብምስዓር ወሳኒ ሰለስተ ነጥቢ ሓፊሳ ካብ ሜዳ ወፂኣ ኣላ። ናብ ጀርመን ቡንደስሊጋ ክነምርሕ ከለና ድማ ሃምበርገር ምስ ቨርደር ብሬመን 3-2 ጸዋታ ዝተዛዘመ እንትኸውን፣ ሃምበርገር ኣብ ሜዳኣ ሰለስተ ነጥቢ ክትሓፍስ ክኢላ ኣላ። ቦርሻ ዶርትመንድ ንሆፈንሃይም 2-0 ብምዕዋት ወሳኒ ሰለስተ ነጥቢ ሒዛ ካብ ሜዳኣ ክትወጽእ ክኢላ ኣላ። ናብ ጣልያን ሴሪኤ ክነምርሕ ከለና ድማ ክሪሞንሴ 2-0 ንሊቼ ዝሰዓረት እንትትከውን፣ ካግላሪ ወሳንን ጥዕምትን ዝኾነ ሰለስተ ነጥቢ ድማ 1-0 ንሮማ ኣብ ሜዳ ብምስዓር ወኒና ኣላ። ላዚዮ ኣብ ሜዳ ንቦሎኛ እንጊዳ 1-1 ምፍልላይን ስዒቡ ነጥቢ ዝተማቐላ እንትኾና፣ ኣብዚ ሰሙን እዚ ኣብ ጣልያን ሰሪኤ ትጽቢት ዝተገበረሉ ግጥም ናፖሊን ጁቬንቱስን ድማ ብተዓዋትነት ናፖሊ ተዛዚሙ ኣሎ። ካብ ማንቸስተር ዩናይትድ ተገፊዑ ናፖሊ ዝኣተወ ራስመስ ሆይሉንድ ድማ ክልተ ጎላት ንናፖሊ ምምዝጋቡ ስዒቡ ወሳኒ ሰለስተ ነጥቢ ንጋንትኡ ብመልክዕ ህያብ ሂቡሎ። ናብ ስፓኒሽ ላሊጋ ክነምርሕ እንከለና ድማ ኤልቼ ንጂሮና 3-0 ዝሰዓረት እንትትከውን፣ ቫሌንሻ ምስ ሲቪያ ኣብ ትጽቢት ዝተገበረሉ ጸዋታ ድማ 1-1 ተፈላልየን እየን። ኣብ ሜዳኣ ንሪያል ቫልካኖ ዘአንገደት ስፓኞል ድማ ብሓንቲ ጎል ተሓጊዛ ሰለስተ ነጥቢ ሸሚታ ካብ ሜዳኣ ወፂኣ ኣላ። ነቲ ላሊጋ ብኻልኣይ ደረጃ ትመርሕ ዘላ ሪያል ማድሪድ ከይተሓሰበ ከቢድ ኪሳራ ዘአንገደትሉ ጸዋታ ኣብ ሜዳኣ ኣብ ቅድሚ ደገፍታ ኣብ ሳንቲያጎ ቤርናቦ ንሴልታ ቪጎ ዘአንገደት እንትትከውን፣ 2-0 ካብ ትጽቢት ወጻኢ ተሳዒራ ኣላ። ናይ ክልተ ጸዋታ መርሃ ግብሪ ዝነበሮ ፕሪምየር ሊግ ዓዲ እንግሊዝ ክንምልከት ተለና ድማ ብራይተን ኣብ ሜዳኣ ንዌስትሃም እንጊዳ 1-1 ክትፈላለ እንከላ፣ ፉልሃም ድማ ንክሪስታል ፓላስ ኣብ ሜዳኣ ዋላ እኳ እንተአንገደት ሰለስተ ነጥቢ ነታ ጋሻ ጋንታ ዝኾነት ክሪስታል ፓላስ ኣሕሊፋ ክትህብ ተገዲዳ እያ። ክሪስታል ፓላስ ኣብ መዛዘሚ እቲ ግጥም ኣብ 87 ደቂቃ ካብ ማርክ ጉሄ ብዝረኸበታ ጎል ሰለስተ ነጥቢ ኣብ ሜዳ ፉልሃም ተቐቢላ ክትምለስ ክኢላ እያ። ሎማዓንቲ ሶኒ እውን ኣብ ዝተፈላለዩ ሊጋት ዝተረፉ ጸዋታታት ክካየዱ ከለዉ፣ ኣብ ጣልያን ሴሪኤ ፒሳ ንፓርማ፣ ዩዲኒዜ ንጄኖዋ፣ ቶሪኖ ንኤሲ ሚላን ዘእንግድሉ ሰለስተ ጸዋታ ክካየዱ እንከለዉ፣ ኣብ ስፔን ላሊጋ ድማ ኦሳሶና ናብ ሜዳ ሌቫንቴ ብምምራሕ ወሳኒ ጸዋታ ክተካይድ እያ። ኣብ ፕሪምየር ሊግ እንግሊዝ ክንመጽእ ተለና ድማ ትጽቢት ዝግበረሉ ጸዋታ ክካየድ እዩ። ማንቸስተር ዩናይትድ ካብ 12 ደረጃ ናብ ሻድሻይ ደረጃ ክትመጸሉ ትኽእል ዕድል ሒዛ ናብ ወልቭስ ሜዳ ተምርሐሉ ግጥም ክካየድ እዩ። ወልቭስ ኣብ መወዳእታ ደረጃ ከም ዘላ ዝፍለጥ እንትኸውን፣ ተመዝግቦ ዘላ ውጽኢት ድማ ኣዝዩ ዘስካሕክሕ ኮይኑ ቀጺሉ ኣሎ። ኣብ ዝሓለፉ 14 ግጥማት ፕሪምየር ሊግ ዓዲ እንግሊዝ ክልተ ማዕረ ብምውጻእ ዝተረፉ ጸዋታ ብምልኦም ብምስዓር ብዘይ ዝኾነ ዓወት ብክልተ ነጥቢ ኣብ መወዳእታ ደረጃ ትርከብ ጋንታ እያ። ማንቸስተር ዩናይትድ ካብዚ ግጥም እዚ ሰለስተ ነጥቢ ሒዛ ክትወጽእ ትጽቢት ዝግበረላ እንትኸውን፣ ኣብ ዝተፈላለዩ እዋናት ብተርእዮ ውጽኢቱ ብዝብል ቁመና ግን ማንቸስተር ዩናይትድ ካብዚ ጸዋታ እዚ 100% ሰለስተ ነጥቢ ሒዛ ክትወጽእ ኢልካ ትተኣማመነላ ጋንታ ከም ዘይኮነት እንዳተገለጸ ይርከብ። ይኹን እምበር ማንቸስተር ዩናይትድ ብሓንቲ ሻዕ ደረጃ ክብ ክተብለሉ ትኽእል ዕድል ሒዛ ኣብ ቅድሚት ተቐሚጣ ኣላ። ምስ ቸልሲ ነጥባ ማዕረ ትገብረሉ ዕድል እዩ። ናይ ቶተንሃም ሆትስፐር ተጻዋታይ ማእኸል ሜዳ ዝኾነ ኤቪስ ቢሱማ ናይትርስ ኦክሳይድ ንውሽጢ እንትስሕብ ዘርኢ ቪድዮ ምውፅኡ ስዒቡ ቶተንሃም ምርመራን ክስን ምጅማራ እንዳተገለጸ ይርከብ። ኤቪስ ቢሱማ ብተመሳሳሊ ቅድሚ ሓደ ዓመት ብተመሳሳሊ ተግባር ተኣጊዱ ምንባሩ ዝተገለጸ እንትኸውን ናይ ሰሓቅ ጋዝ ምዃኑ ዝተነገረሉ ናይትርስ ኦክሳይድ ዳግም እንዳሰሓበ ዘርኢ ቪድዮ ኣብ ኢድ ቶተንሃም ሆትስፐር ምእታዊ ዝተገለጸ። እዚ ምርመራ ዳግምነት ተጻዋታይ ጌገኛ ኮይኑ ንኽርከብ ምኽንያት ዝኸውን እንተኮይኑ ድማ ቶተንሃም ምስ ናይ ማእኸል ሜዳ ተጻዋታይ ዝኾነ ኤቪስ ቢሱማ ኮንትራታ ክትቀድድ እትግደደሉ ምኽንያት ክፍጠር ከም ዝኽእል እዩ እንዳተገለጸ ዝርከብ። ቢሱማ ካብ ናይ ሰሓቅ ጋዝ ብተወሳኺ እውን ምስ ሴክሽዋል ጉዳያትን ሁማን ትራፊክ ተታሒዙ እውን ፖሊስ ከተማ ለንደን እውን ምርመራ ከም ዝጀመረሉ እንዳተገለጸ ዝርከብ እንትኸውን በዞም ኩሎም ክስታት ጥፍኣተኛ ኮይኑ ምስ ዝርከብ ናይዚ ተጻዋታይ ጉዳይ ከብቅዕ ከም ዝኽእል ድማ ዘሰን ኣብ ዝዘርግሖ ሓበሬታ ጠቒሱ ኣሎ። ቢሱማ ኣብ ኢንስታግራም ገጹ ምስ ቶተንሃም ዘራኽቦ ፎቶታት ይኹን ቪድዮታት ካልኦም ሊንክታት ብምልኦም ካብ ኢንስታግራም ገጹ ሙሉእ ንሙሉእ ኣጥፊእዎም ይርከብ። ተግባር ናይ ጸዋታይ እዚ ብብርክት ዝበሉ ወገናት ነቐፌታ እንዳስዐበሉ ይርከብ። ኤደር ሚሊታኦ ትማሊ ጋንትኡ 2-0 ኣብ ዝተሰዓረትሉ ጸዋታ ዘጋጠሞ ከቢድ ጉድኣት ምኽንያት ስዒቡ ኣንጻር ማንቸስተር ሲቲ ኣብ ዝግበር ግጥም ቻምፒየንስ ሊግ ከም ዘይሳተፍ ተገሊጹ ኣሎ። ኣብ ከቢድ ናይ ውፅኢት ቅልውላው ትርከብ ሪያል ማድሪድ ኤደር ሚሊታኦ ምስኣና ናብ ዝኸፈ ቅልውላው ከይትኣቱ ስግኣት ፈጢሩ ይርከብ። ኣብ ዝሓለፉ ሓሙሽተ ጸዋታታት ሓንቲ ዓወት ጥራሕ ዘመዝገበት እንትትከውን ኣብ ሰለስቲኡ ጸዋታ ማዕረ ኣብቲ ሓንቲ ከዓ ስዕረት ብምእንጋድ ኣብ ከቢድ ቅልውላው ትርከብ። በዚ ዝቐጸለ ውፅኢት ሪያል ማድሪድ ንሓድሽ ኣሰልጣኒ እታ ጋንታ ዝኾነ ዣቪ ኣሎንሶ ድማ ኣብ ስርሑ ድንጋጸ ከይወለደ ከም ዘይተርፍ ተጠቒሱ ኣሎ። ናይማር ጋንቱ ሳንቶስ ካብ ምውራድ ንኽተርፍ ዝገበሮ ተጋድሎ ኣብ መወዳእታ ብዓወት ተዛዚሙ ኣሎ። ኔይማር ጁኒየር ከም ዝፍለጥ ኣብ ከቢድ ናይ ጉልበት ጉድኣት ኮይኑ ኣብ ሓደጋ ምውዳቕ ንዝነበረት ጋንቱ ሳንቶስ ንምውፃእ ዝገበሮ ከቢድ ተጋድሎ ትማሊ ጋንቱ 3-0 ኣብ ዝተዓወተትሉ ግጥም ሙሉእ ንሙሉእ ካብ ስግኣት ክድሕን ገይርዋ ይርከብ። ሳንቶስ ኣብቲ ሊግ ክትጸንሕ ምዃና ተጠቒሱ ኣሎ። እዚ ድማ ኔይማር ንጋንትኡ ካብ ምውራድ ንኽድሕን ዝገበሮ ከቢድ ተጋድሎ ብብርክት ዝበሉ ወገናት ናእዳ ንኽቐርበሉ ምኽንያት ኮይኑ ይርከብ። ሳንቶስ ካብ ምውራድ ሓደጋ ወፂኣ ናብ 12 ደረጃ ክትዓቢ ዝኸኣለት እንትትከውን፣ እዚ ብምዃን ድማ ካብ ተሳትፎ ሓሊፋ ድማ ናብ ኣህጉራዊ ውድድር እውን ክትሰጋገር ክኢላ ኣላ። በዚ ምኽንያት ኔይማር ኣብ ናይ መወዳእታ ግጥሙ ንሳንቶስ ታሪካዊ ዝተባሃለ ዓወት ኣመዝጊቡ ኣብ ታሪክ ሳንቶስ ንዘለኣለም ዝዝከር ተጻዋታይ ኮይኑ ብደገፍቱ ኣዝዩ ፍሉይ ዝበለ ምስጋና ቀሪቡሉ ተሰናቢቱ እዩ። ታሪካዊን ኮኸብ ተጻዋታይ ነበር ሪያል ማድሪድ ሰርጂዮ ራሞስ ምስ ሜክሲካዊት ጋንታ ሞንቴሬስ ንሓደ ዓመት ዝጸንሐ ኮንትራቱ ከም ዝተዛዘመ ሕዚ ድማ ነጻ ወኪል ከም ዝኾነ እንዳተገለጸ ይርከብ። ኣብ ሪያል ማድሪድ፣ ፓሪስ ሴን ጀርመኒን ሲቪያን እንፈልጦ እስፓንያዊ ሴርጂዮ ራሞስ ምስ ሞንቴሬስ ዝነበሮ ጻንሒት ምዝዛሙ ስዒቡ ናብ ጣልያን ናይ ምምላስ ዕድል ከም ዘለዎ ተገሊጹ ኣሎ። ጣልያናዊት ጋንታ ዝኾነት ኤሲ ሚላን ንሴርጂዮ ራሞስ ናብ ኣውሮፓ ናይ ምምላስ ድሌታት ከም ዘለዋ እዩ ዝተጠቐሰ። ብሉጽ ተጻዋታይ ዓለምና ሊዮኔል ኣንድሬስ ሜሲ ቅድሚ 21 ዓመት ከም ሎማዓንቲ ፈላማይ ቻምፒየንስ ሊግ ጸዋቱ ዘካየደ እንትኸውን፣ ድሕሪ እዛ ዕለት እዚኣ ልዕሊ 163 ጸዋታ ዘካየደ እንትኸውን፣ 129 ጎል፣ 45 ኣሲስት፣ ኣርባዕተ ዋንጫ ብምውናን ድማ ኣብ ታሪክ ቻምፒየንስ ሊግ ካብ ዝደመቑ ተጻወትቲ ዓለምና ኮይኑ ነጊሱ ይርከብ። ኣብ ማንቸስተር ዩናይትድ ዝለዓለ ተስፋ ተገይሩሉ ካብ ፈረንሳዊት ጋንታ ፓሪስ ሴን ጀርመን ናብ ኦልድ ትራፎርድ ዝበጽሐ ማኑኤል ኡጋርቴ ብዘርእዮ ዘሎ ድኹም ምንቅስቃስ ብደገፍቲ ማንቸስተር ዩናይትድ ከቢድ ወቀሳ እንዳገጠሞ ዝርከብ እንትኸውን፣ ነዚ ጉዳይ ብቐረባ ትከታተል ዘላ ቱርካዊት ጋንታ ጋላታሳራይ ድማ ማኑኤል ኡጋርቴ ኣካል ጋንታ ንምግባር ንወርሒ ጥሪ ትጽበ ከም ዘላ ተገሊጹ ኣሎ። ብኻሊእ ናይ ማንቸስተር ዩናይትድ ዜና ድማ ኣብ መንጎ ነበርን ሌጀንድን ተጫወቲ ማንቸስተር ዩናይትድን ናይ ሕዚ ናይ ማንቸስተር ዩናይትድ ተጫወቲ ዘሎ ርክብ ከም ዝተበላሸወ እንዳተገለጸ ይርከብ። ከም ዝፍለጥ ማንቸስተር ዩናይትድ ንዓመታት ገጢሞ ኣብ ዘሎ ከቢድ ናይ ውፅኢት ቅልውላው ነበር ተፃወቲ ብፍላይ ሌጀንድ ተባሂሎም ዝፍለጡ ከም ፖል ስኮልስ፣ ኔቭልን ሮይ ኪንን ዝመሳሰሉ ተፃወቲ ነበር ማንቸስተር ዩናይትድ ኣብ ሚድያታት ብምቕራብ ከቢድ ዝተባሃለ ነቐፌታ ኣንጻር ተፃወቲ ማንቸስተር ዩናይትድ ከቕርቡ ዝስማዕ እንትኸውን፣ በዚ ምኽንያት በቶም ናይ ሕዚ ናይ ማንቸስተር ዩናይትድ ከቢድ ቁጥዕ ከም ዝወለደ ዝተገለጸ። ብፍላይ ድማ እቶም ናይ ሕዚ ናይ ማንቸስተር ዩናይትድ ብሉጻት ተፃወቲ በዞም ነበር ሌጀንድ ዝበሃሉ ተፃወቲ ዝገጥሞም ዘሎ ከቢድ ነቐፌታ እቲ ናይ ቀደም ቁመንኦም ወይ ከዓ ዓወቶም ከይደብዝዝ እቲ ናይ ሕዚ ማንቸስተር ዩናይትድ ክፈርስ ይሰርሑ ኣለዉ ዝብል ድማ ኣንጻር እዞም ሌጀንድ ዝተባሃሉ ናይ ማንቸስተር ተፃወቲ ነቐፌታ እንዳስምዑ ከም ዝርከቡ ዝወፁ ዘሎ ሓበሬታ የመላኽት። ብፍላይ ሜድ ስፖርት ኣብ ዘርግሖ ሓበሬታ ኣብ ውድቀት ማንቸስተር ዩናይትድ እቶም ናይ ሕዚ ተፃወቲ ኣብ ሜዳ ካብ ዝርእይዎ ዘሎ ቁመና ብተወሳኺ እቶም ነበርን ሌጀንድን ዝበሃሉ ናይ ማንቸስተር ዩናይትድ ተፃወቲ ኣብ ሚድያታት ቀሪቦም ዘብፅሕዎ ዘለዉ ነቐፌታ ንስዕረት ማንቸስተር ዩናይትድ ተሓተትቲ እዮም ዝብል እምነት በቶም ናይ ሕዚ ተፃወቲ እምነት ከም ዘሎ ጠቒሱ ኣሎ። ካብ ማንቸስተር ዩናይትድ ብልቓሕ ናብ ባርሴሎና ዘምርሐ እንግሊዛዊ ማርክ ራሽፎርድን ብሩኖ ፈርናንዴዝን ኣብ ዕላዊ ናይ ሌጀንድታት ገጽ ማንቸስተር ዩናይትድ ዝሰፈሩ ተፃወቲ ኮይኖም ይርከቡ። ካብ ፖርቹጋል ዝመጸ ብሩኖ ፈርናንዴዝ ኣብ ድኹም ምንቅስቓስ እቲ ክለብ ደሚቑ ዝረአ ተፃዋታይ እዩ። ማርከስ ራሽፎርድ ንዓመታት ብሉጽነት ዋላ እኳ እንተርአየ፣ ኣብ ዝሓለፉ ዓመታት ዘርአየ ድኹም ምንቅስቓስን ምስ ናይ ሕዚ ኣሰልጣኒ ጋንታ ማንቸስተር ዩናይትድ ዝኾነ ሩበን ኣሞሪም ዝፈጠሮ ዘይምርድዳእ ካብ ጋንታ ማንቸስተር ዩናይትድ ብልቓሕ ናብ ባርሴሎና ከምርሕ ዋላ እኳ እንተኸኣለ፣ ኣብ ሌጀንድታት ገጽ ማንቸስተር ዩናይትድ ንምስፋር ግን ከም ዘይኣገዶ ተገሊጹ ኣሎ። ሞሃመድ ሳላህ ምስ ሊቨርፑል ኣትይዎ ዘሎ ውጥጥ ተጋዲዱ ይርከብ። ሞሃመድ ሳላህ ንሰለስተ ተኸታተልቲ ጸዋታታት ኣብ ተቐያሪ ወንበር ኮፍ ክብል ምግዳዱ ስዒቡ፣ ድሕሪ ናይ ሊድስ ጸዋታ ንጋዜጠኛታት ትርር ዝበለ ተቃውሞ ከስምዕ ክኢሉ ኣሎ። ብዘይካ ደገፍቲ ሊቨርፑል ኣብ ሊቨርፑል ዘለዉ ካልኦት ኣይፈትውንን ምስ ኣርነ ስሎት ዘለዎ ርክብ እውን ሙሉእ ንሙሉእ ከም ዝተበላሸወ ዝገለጸሉ ቃለ መሕተት ኣዘራራቢ ኮይኑ ዝቐነየ እንትኸውን፣ ቢቢሲ ሎማዓንቲ ኣብ ዝዘርግሖ ሓበሬታ ብፍላይ ድማ ንተኣመንቲ ክብል ዝጠቐሶም ናይቲ ክለብ ሰራሕተኛታት ብምጥቃስ ኣብ ዝዘርግሖ ሓበሬታ ኣብ መንጎ ኣርነ ስሎትን ሞሃመድ ሳላህ ዘሎ ርክብ ሙሉእ ንሙሉእ ከም ዝተበላሸወ ጠቒሱ ኣሎ። መሃመድ ሳላህ ንኣርነ ስሎት ከም ኣሰልጣኒ ሙሉእ ንሙሉእ ከም ዘይርእዮ እውን እንዳተገለጸ ይርከብ። ብተቓራኒ እውን ሊቨርፑል ድማ ኣብዚ ሕዚ እዋን ኣብ ጎኒ ኣርነ ስሎት ጠጠው ዝበለ ይመስል። ኣርነ ስሎት ምስ ዝውስኖም ውሳነታት ኣብ ጎኒ እቲ ኣሰልጣኒ ምዃኑ ሊቨርፑላውያን ከም ዝወሰኑ እዩ ዝተጠቐሰ። ሳላህ ዝኸዶ ዘሎ መንገዲ ፕሮፌሽናል ብዝኾነ መንገዲ ኣይኮነን ብዝብል እውን ንሳላህ ከም ዘግለልዎ ዝተገለጸ እንትኸውን፣ ኣርነ ስሎት ኣብ ዝመጽእ ሰሉስ ኣብ ዝካየድ ግጥም ቻምፒየንስ ሊግ ኣንጻር ኢንተር ሚላን ናብ ሚላን ተጓዒዞም ኣብ ዝገብርዎ ግጥም ንሞሃመድ ሳላህ ኣካል እቲ ጋንታ ናይ ዘይምግባር ዕድል ከም ዘለዎም ዝተገለጸ እንትኸውን፣ ኣብ ኣንፊልድ ኣንጻር ብራይተን ኣብ ዝካየድ ጸዋታ እውን ሞሃመድ ሳላህ ካብቲ ጋንታ ናይ ምእላይ መደባት ከም ዘሎ እንዳተጠቐሰ ይርከብ። ውጥጥ ኣርነ ስሎት መሃመድ ሳላህ ካብኡ ሓሊፉ እውን መሃመድ ሳላህ ምስ ሊቨርፑል ኣትይዎ ዘሎ ውጥጥ እንዳተኻረረ ይርከብ። ኣብ ዝመጽእ ናይ መስኮት ዝውውር ጥሪ ድማ ናብ ስዑድ ዓረብ ናይ ምምራሕ ዕድል ከም ዘለዎ ድማ ካብ ስዑድ ዓረብ ዝወፁ ሓበሬታ እንዳመላኸቱ ይርከቡ። እዚ ከምዚ ኢሉ እንዳሃለወ ሕዚ ተወሳኺ ሓበሬታ ኣብ ጉዳይ መሃመድ ሳላህ ወፂኡ ኣሎ። መሃመድ ሳላህ ሎማዓንቲ ናብ ልምምድ ማእኸል ሊቨርፑል ምምፃእ ክኢሉ ዋላ እኳ እንተነበረ፣ ኣብ ውሽጢ ሒደት ደቃይቕ ካብቲ ማእኸል ክወፅእ ከም ዝኸኣለ ተገሊጹ ኣሎ። በዚ ምኽንያት ብርክት ዝበሉ ማዕኸናት ዜና እንግሊዝ ኣብ መንጎ ሊቨርፑልን መሃመድ ሳላህን ዘሎ ርክብ ሙሉእ ንሙሉእ ተቖሪጹ እንዳበሉ ይርከብ። ሊቨርፑል ጽባሕ ኣብ መድረኽ ቻምፒየንስ ሊግ ኣንጻር ኢንተር ሚላን ወሳኒ ዝተባህለ ጸወታ ክተካይድ እያ። በዚ መንጽር ድማ ኮኸብ ጋንታ ሊቨርፑል ዝኾነ መሃመድ ሳላህ ናብ ሚላን ናይ ምብራር ዕድሉ ጸቢብ ምዃኑ ይጥቀስ ኣሎ። እዚ ብተወሳኺ መሃመድ ሳላህ ቅድሚ ናብ ጽዋዕ ኣፍሪካ ናብ ሃገሩ ምጽንባሩ ብሕታዊት ኣብ ፕሪምየር ሊግ ከካየዳ ዝኽእል ጸወታ ኣንጻር ብራይተን እንትትከውን፣ ኣብዛ ጸወታ እዚኣ እውን ኣካል እቲ ጋንታ ናይ ምዃን ዕድሉ ጸቢብ ከም ዝኾነ ብዙሓት እንዳጠቐሱ ይርከብ። ውጥጥ ሊቨርፑልን መሃመድ ሳላህን ውጥጥ ኣርነ ስሎትን መሃመድ ሳላህ ኣብ ጫፍ ዝበጽሐ ይመስል።